በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንብለኪ። ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ፀብኦ ሰላም ንብለኪ። ንስኺ ካብ ኩለን ኣንስቲ ብርኽቲ ኢኺ። ፍረ ከርስኺ ኢየሱስ ክርስቶስ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ እሞ ደስ ይበልኪ። ሓጢአትና ምእንቲ ክሰረየልና ሕማም ኩሉ ምእንቲ ክፍውስ ናብ ፍቑር ወድኺ ኢየሱስ ክርስቶስ ምእንተና ምሕረት ለምንና። ኣሜን ኣሜን ኣሜን። ሰላም እግዚአብሔር አምላክ ምስ ኩላኻትኩም ይኹን። እንቋዕ እግዚአብሔር አምላክ ብሰላም አጽናሐና። ናይ ሎም መዓንቲ ኣርእስና ካብ ትንቢት ኤርምያስ ምዕራፍ 29 ፍቕዲ 11 ክኸውን እዩ። እቲ ቃል ከምዚ ይብል፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ሓሳብ ክፉእ የብለይን። ኣነ እግዚአብሔር ተዛሪበ ኣለኹ ይብል እግዚአብሔር አምላክ። እስከ ክደግሞ እየ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ ይብል እግዚአብሔር። ኣነ ዝሓስበልኩም ዘለኹ ሓሳብ ይፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ሓሳብ ክፉእ የብለይን ይብል። መፈጸምታን ተስፋን ክህበኩም ሲ ሓሳብ ደሓን እምበር ሓሳብ ክፉእ የብለይን። ኣነ እግዚአብሔር ተዛሪበ ኣለኹ ይብል ኣምላኽ። እንታይ ይብል? ኣነ እግዚአብሔር ተዛሪበ ኣለኹ። ሕሰብዎ እሞ እግዚአብሔር ኣነ ተዛሪበ ኣለኹ እንተኢሉ ተዛሪቡ ኣሎ ማለት እዩ። 4 ነጥቢ ዝግበረሉ እዚ እግዚአብሔር አምላክ ኣነ ተዛሪበ ኣለኹ እንተኢሉ ሰብ እኳ ስምዕዎ፣ ሰብ እኳ ኣነ ነጊረካ ኣለኹ ኣነ ተዛሪበ ኣለኹ እንተኢሉ በቃ ክገብሮ እየ፣ በቃ ክፍፅሞ እየ፣ ተዛሪበ ኣለኹ ከይተዳግመኒ ኢና ንብል ብዘራርባ ሰብ ሓቀይ ከይተዳግም በቃ ክደግም ኣይደለኹን ማለት እዩ። ካብ ሕጂ ንኒኦ ከይተዛርበኒ ተዛሪበ ኣለኹ ምባል ናይ መጨረሻያ ማለት እዩ። ስለዚ እግዚአብሔር አምላክ ኣነ ተዛሪበ ኣለኹ ክብለና ከሎ እግዚአብሔር አምላክ ተዛሪቡ እዩ፣ በቃ ኣይደግምን እዩ። እንታይ ማለት እዩ? ነቲ ቃለቲ ብሓቂ እንታይ ይብል ከም ዘሎ ዝፈልጥ እግዚአብሔር እዩ። ነቲ ቃለቲ ድማ ክፍፅሞ ከም ዝኾነ ዝፈልጥ እግዚአብሔር እዩ። ተዛሪበ ኣለኹ በቃ خلاص ኣነ መፈጸምታን ተስፋን ክህበኩም እምበር ሓሳብ ክፉእ የብለይን ይብል እግዚአብሔር አምላክ። ጽቡቕ እየ ክህበኩም ዘለየ፣ ተስፋ እየ ክህበኩም፣ መፈጸምታ እየ ክህበኩም። መፈጸምታኹምሲ ጽቡቕ፣ ተስፋ ማለትሲ መፈጸምታን ተስፋንሲ ጽቡቕ ይክኸውን መወዳእታኹም እዩ ዝብለና ዘሎ እግዚአብሔር አምላክ። ስለዚ እቲ እግዚአብሔር ዝሓስቦ ዘሎ ሓሳብ ጽቡቕ ገይሩ ይፈልጦ እዩ። ንሱ ድማ መፈጸምታን ተስፋን ንክህበና ከም ዝኾነ እዩ ቃል ዝነግረና። እዚ ቃል እዚ ብዝያዳ ንመን እየ ክህብ ዝደልዮ ዘለኹ መሲልኩም? ብሕልፍነት እዮም ወለዲ ብደቅና ብዝተፈላለየ ፈተነታት ንጭነቕ ዘለና። ንኩሉ ወላዲ ብውላዱ ብዘይገድስ ብናይ ጥዕና ድዩ ብናይ ባህርያት ፀገም ድዩ ብዝተፈላለየ ፈተነታት ዝሓልፍ ዘሎ ብውላዱ ንኩሉ ወላዲ ዝምልከት ቃል ኣምላኽ እዩ እዚ። ስለዚ እምበኣር ኩሉ ነዚ ቃል እዚ ትሰምዑ ንኩሉ ወላዲ ዝሽገር ዘሎ ወላዲ ኣሎ ትብልዎ እውን ሼር ግበሩሉ እዮም ብስም እግዚአብሔር አምላክ። ስለዚ ኩሉ ትሰምዓኒ ዘለኻ ወላዲ ፅኒ ኢልካ እሞ ስምዓኒ። እግዚአብሔር አምላክ እንተተዛሪቡ ወዲ እዩ። ቃሉ ከይፈፀመ ዝድቅስ ኣምላኽ ኣይኮነን። እንታይ ይብለና መሊሱ ካልእ ቃል ማሲልኩም? እቲ ኣነ ዝፈፀምክዎ ኣብ መፈፀምቱ ከየብፃሕክዎ ኣየዓርፍን እየ ይብል እግዚአብሔር።
ዝፈጸሞ ኣባይ ዝፈጸሞ ስራሕ እግዚኣብሔር ኣብ መፈጸምትኡ ከየብፅሖስ ኣየዓርፍን እዩ። ሕጂ ከዓ ኣብዚ ቃል እንታይ እዩ ዝብለና ዘሎ መሲልኩም? ኣነ ዝሓስበልኩም ዘለኹ ሓሳብ እፈልጦ እየ። ደቂ ሰባት ብሓቂ እግዚኣብሔር እንታይ ሓስበልና ኣይንፈልጥን ኢና። እዎ እግዚኣብሔር ጽቡቕ እዩ ዝሓስበልና፣ እግዚኣብሔር የፍቅረና እዩ፣ እግዚኣብሔር ክምሕረና እዩ ዝብል ቃላት ኣሎ ኣብ ሕልናና ዝመላለስ፣ ግን ብሓቂ ይንፈልጦን ኢና። ስለምንታይ መሲልኩም? እንድሕር ብሓቂ ሓሳብ እግዚኣብሔር ኣዕሚቕና ከምቲ ግቡእ ተረዲእናዮ ኣይምተጨነቕና ብፍጹም እየ ዝብለኩም ዘለኹ። ብዘየገድስ እንታይ ፈተነ ይመፀና ኣሎ ኣይምተጨነቕና። ስለዚ ኣዕሚቕና ሓሳብ እግዚኣብሔር ክንፈልጥ ብዘይምኽኣልና ኣብ ፈተናታት ግን ብዙሕ ኢና ንጭነቕ፣ ዝኾነ ከጋጥመና ከሎ ማለት እዩ ብሂወትና። ስለዚ ኣጀኹም ኩሉ ወላዲ ብውላድካ ትፍተን ዘለኻ መጀመርታ ፍለጥ፣ ሓንቲ ነገር ፍለጣ። ኣብዚኣ ዓለም እዚኣ እግዚኣብሔር ኣምላኽ እኳ ንውላዱ ክቀፅዕ ከሎ እንታይ ይብል ንስኹም? ወላዲስ ኣይናይ ወላዲ እዩ ንውላዱ ዘይቀፅዕ ይብል። ምክንያቱ ንውላድካ ትቆፅዖ እንተኮይንካ ትፈትዎ ኢኻ ማለት እዩ። ስለምንታይ? ሰጥ ክብለልካ ስነ ስርዓት ክሕዘልካ ስለትደልዮ ማለት እዩ። ስለዚ ብዛዕባ ባህሪ ወዲ ሰብ ብዙሕ ኢና ክንመሃር ከም ፍቃድ እግዚኣብሔር ኣምላኽ ኣብ ዝመፅታት ማለት እዩ። ወዲ ሰብ ኣዳም ካብ ዝብድል ኒነው ባህሪ ወዲ ሰብ ተቐይሩ እዩ። ባህሪና ምስ ተቐየረ እግዚኣብሔር ነዚ ባህሪ እዚ ክቕይሮን ክልውጦን ክደሊ ከሎ ብዝተፈላለየ ፈተነታት ከም ንሓልፍ እዩ ዝገብረና። ሓደ ካብቲ ፈተነታት ዘጋጥመና ድማ ብውላድና ንፍተን ማለት እዩ። ብዝተፈላለየ ብዘየገድስ እንታይ ይመስል ትፈተነ እንታይ ይመስል ብዘየገድስ ማለት እዩ። ግን ዝተፈላለየ መልክዕ ሒዙ ብውላዱ ወላዲ ክፍተን ይርአ። ስለምንታይ ይመስልኩም? እግዚአብሔር ዝሓስቦ ሓሳብ ኣለዎ። ንኣብነት ኣዳም ክፈጥሮ ከሎ እግዚአብሔር ኣምላኽ ንምንታይ ፈጢርዎ እግዚአብሔር ይፈልጥ እዩ። ስለምንታይ ኣዳም ወዲቑ እግዚአብሔር ይፈልጥ እዩ። ኣዳም ምስ ወደቐ እንታይ ባህሪ ይለቢሱ እግዚአብሔር ይፈልጥ እዩ። ኣዳም ካብቲ ዝወደቆ ንኣዳም ንኸተንስኦ እንታይ ከም ዘድልዮ እግዚአብሔር ይፈልጥ እዩ እግዚአብሔር ኣምላኽ። ስለዚ ኩላና ደቂ ኣዳም ኮይና ክንመጽእ ከለና ኣብዚ ዓለም ክንውለድ ከለና እግዚአብሔር ኣምላኽ ናብቲ ንጹህ ኣዳም ዝነበረ ክመልሰና እንታይ ከም ዘድልየና ይፈልጥ እዩ። እቲ ሓሲብዎ ዘሎ ሓሳብ እቲ ዝፈልጦ ፍልጠት ሰናይን ጽቡቕን እዩ። ምክንያቱ ንህይወት ደኣ እምበር ንጥፍኣት ኣይኮነን። ጽቡቕ መፈጸምታ ንክህልወና እምበር ክፉእ መፈጸምታ ንክህልወና ኣይኮነን። ስለዚ ሓደ ካብቲ ቀንዲ መስርሕ ኣነ ባህርየይ ዝቕየረሉን ዝልወጠሉን ንእስ ፈተነ ከምፃሎ ከሎ ብሂወተይ ረኣይዎ እንዶ? ኩላኩም ፈተነ ዝሓለፍኩም ኣብ ሂወትኩም ረኣይዎ እሞ እቲ ፈተነ ምስ ተሳገረ እንታይ ኮንኩም? ንኣሽቱ ዶ ኮንኩም ካብቲ ዝነበርኩሞ? ንኣብነት ዕቡይ ሰብ ዝለመደ ብብዙሕ ፈተነት እንዳተፀቐጠ ክመፅእ ከሎ እንታይ ይኸውን? እንዳንኣሰ ትሕት እንዳበለ መፅእ ሓቀይ እቲ ትዕቢቱ እንዳፈረሰ ክመፅእ ኢኻ ትሪኦ። ነፍሱ ንእሽተይ ኮይና እያ ትስምዖ። ትማሊ ዓባያ ነይራ ፈተነ ከየጋጠሞ ኩሉ ገባሪ ኩሉ ብኢዱ ኮይኑ ይስምዖ። ፈተነ ምስ መፀ ግን እቲ ፈተነ እንታይ ገብረካ መሲሉ? የፍርሰካ። ትዝክሩ ንሃዋርያት እንታይ ኢልዎ እግዚአብሔር ኣምላኽ? ሃዋርያት ይቕሬታ ንክርስቶስ እንታይ ኢሎሞ? ትሪኦ ኣለካ እዚ ህንፃ እዚ ኢሎሞ። ነቲ ህንፃ ቤት መቅደስ ንኢየሩሳሌም እዮም። ነቲ ህንፃ ትሪኦ ኣለካ እዚ ህንፃ እዚ ተደኒቆም ማለት እዩ። ጎይታ ድማ እንታይ ኢልዎ? እዚ ህንፃ ትሪእዎ ኣለኹም ወ እምኒ ኣብ ልዕሊ እምኒ ክሳብ ዘይተርፍ ክፈርስ እዩ ኢልዎ። ብዛዕባ ሰብነተይ ይዛረብ ዘሎ ክርስቶስ፣ ብዛዕባ እምኒ ኣይኮነን። ስለዚ እግዚአብሔር ኣምላኽ ዝዛረበና ከሎ ብዛዕባ እዚኣ ዓለም እዚኣ ንኽነተኩር ብዛዕባ ዝርአ እምኒ ዘይኮነስ ብዛዕባ እቲ ኣባና ተሃኒፁ ዘሎ ሕማቕ ህንፃ ከመይ ገይሩ ክፍርስ እምኒ ልዕሊ እምኒ ክሳዕ ዘይተርፍ ከፍርሶ ከም ዝኾነ እግዚአብሔር እዩ ዝዛረብ ዘሎ። ከምኡ ድማ ንኣይሁድ እንታይ ኢሎሞ? እዚ እኮ 46 ዓመት እዩ ወሲድሎም ኣቦታትና ሰሎሞን ንኻንጾ እወ እዚ ኣፍርስዎ ኢልዎ። ኣነ ድማ ኣብ ሳልሳይ መዓልቲ ከተንስኦ እየ። ነቲ ቤት መቅደስ እዩ ክርስቶስ እንታይ ኢልዎም? ኣፍርስዎ። ብኢድ ሰብ ዝተሰርሐ ኩሉ ክፈርስ ኣለዎ። ኣነ ንስኹምን ብኢድ ኣዳም ኣቦና ዝተሰሪሕና መፂና ኢና። እስኩም ንለኹም ኣዳም ካብ እግዚአብሔር ምስ ወደቀ ኢና ተወሊድና ንሕና። ኣዳም ከይወደቀ ኣይኮንና ተወሊድና።
نو مس ودقه ባህርያቱ ምስ ተቀየረ ሕማቅ ባህሪ ምስ ለበሰ ተባህሪ ድማ ከም ፍቃድ ኣምላኽ ዘይኮነ ካብዚ ኢና ተወሊድና ማለት እዩ እዚ ይቦና ስለዚ ብኢድ ሰብ ዝተሰርሐ ህንፃ ዝተሃንፀ ኣብ ውሽጥና ኣሎ እግዚአብሔር ኣምላኽ ነዚ ህንፃ እዚ ኣፍርስዎ አንድ ድማ ኣብ ሳልሳይ መዓልቲ ከተንስኦ ዝበሎ ቃል ኣምላኽ እንታይ ይብለና ብዛዕባ ሰብነቱ ይዛረብ ነይሩ ይብል ሰብነት ክርስቶስ ድማ ናይ ትንሣኤ ሰብነት ክርስቶስ ኣብ ስግኡ ሓጢአት ነይርዎ ድዩ ኣይነበሮን ስለዚ ኣብ ሳልሳይ መዓልቲ ክርስቶስ ክትንስእ ዝተገደደኮ ከምቲ ዝበሎ ኣነ ድማ ኣብ ሰለስተ መዓልቲ ከተንስኦ ዝበሎ ንዕኡ እዩ ንትንሣኤ እዩ ዝዛረብ ዘሎ ክርስቶስ ስለዚ ንሓና ነቲ ህንፃ ኣፍሪሱ ከተንስአና ስለ ዝደለዩ እቲኦም ዝተንስኡ ንክርስቶስ ዝመስሉ ሰባት እዮም ንክርስቶስ ዝፈልጡ ሰባት እዮም እቲ ኣብ ውሽጦም ኣብ መንጎኦም ኣብ መንጎ እግዚአብሔር ኮይኑ ዓጊትዎም ነይሩ ገጽ እግዚአብሔር ንኸይርእዩ ዓጊትዎም ዝነበረ ኃጢአቶም ዝፈረሰ ሰብ እዮም ዝፈረሱ ማለት እዩ ብኸመዮም ግን ዝፈርሱ በቲ ኣብ ህይወትና ዘምጽኦ ፈተነታት እግዚአብሔር ኣምላኽ ገይሩ ይዘፍርሰና ስለዚ እዚ ሰብነት ክፈርስ ተኮይኑ ክጸውም ኣለኒ መጀመርታ ሰብነተይ ብጾም ይፈርስ ትዕቢተይ ከምንታይ ይፈርስ በቲ እግዚአብሔር ኣምላኽ ዘምጽኦ ፈተነታት ሓደ ካብዚ ድማ ንወለዲ ዝፍትኖም ፈተነ ብናይ ውላዶም ፈተነ ማለት እዩ ብደቆም ዝፍትኖም ፈተነ እዩ ስለዚ እምበኣር ብጾም ነዚ ስጋይ እንዳፍረስኩ በቲ እግዚአብሔር ሕለፎ ዝበለኒ ፈተነ ደኣ ትዕቢተይ ከዓ የፍርሶ እግዚአብሔር ኣምላኽ ንስኹም ነዚ ቤት ህንፃ እዚ ኣፍርስዎ ዝበሎ ኣነ ነዚ ስጋዚ ብጾም ከፍርሶ ኣለኒ ብጾም ናተይ እዚ ናተይ ስራሕ እዩ እቲ ኣብ ውሽጢ ዘሎ መንፈሳዊ ህንፃ ተሃኒጽ ዘሎ ትዕቢት ማለት እዩ እምባ ባቢሎን ብሎ ከም እምባ ባቢሎን ንላዕሊ ንሰማይ ተሰንጢቆ ዘሎ እምባ ኣብ ውሽጢ ኣሎ ትዕቢት ማለት እዩ ናይ ዲያብሎስ ባህሪ ማለት እዩ እዚ እግዚአብሔር ከፍርሶ እንድሕር ኮይኑ ብከቢድ ፈተነ ክሓልፍ ከለኹ ጥራይ ዝፈርስ ስለዚ ክልተ ህንፃ ኣለዉ ዝፈርሱ ሰብነተይ ካብቲ ባህግታቱን ድልየታቱን ንክመውት እንተኮይኑ ብጾም ይፈርስ ትዕቢተይ ድማ በቲ እግዚአብሔር ኣምላኽ ዘምፀለይ ፈተነታት ይፈርስ ስለዚ እምበኣር ኣጆና ዝብል ቃል እዩ ንኩሉ ወላዲ ብከቢድ ብጣዕሚ ትውግህ ትህሉ ትጭነቕ ትህሉ ናብ ንኣምላክካ በቃ መልሰለይ ስለምንታይ በዚ ተሕልፈኒ ኣለኻ እንታይ ዝገበርኩ ሰብየ ትህሉ ትኸውን ኢኻ ውሽጥኻ እውን ንኣምላኽ በዚ ፈተነ ይሕልፈካ ስለ ዘሎ ትነጽጎ ትህሉ ኢኻ ብጣዕሚ ክግለጽ ዘይከኣል ጓሂ መወዳእታ ዘይብሉ ጓሂ እውን ውሽጥኻ ክህሉ ይኽእል እዩ ግና እግዚአብሔር ኣምላኽ እቲ ሕማቕ ነገር እዩ ዘፍርሶ ዘሎ እሱ ክፈርስ ከሎ ግን መንፈስ እግዚአብሔር እንታይ ይግበር ኣሎ ይህነጽ ኣሎ ይህነጽ ኣነ ካብ ጾምን ጸሎትን እንተዘይተፈለኹ ክህነጽ እዩ መንፈስ እግዚአብሔር ኣምላኽ ኣብ እግዚአብሔር ተዘየለኹ ብዛዕባኡ ክዛረብ ኣይደልን እቲኦም ኣብ እግዚአብሔር ዘየለዉ ማለት ናይ መንፈሳዊ ህይወት ዘይብሎም ስድራ ማለት ጸሎት ዘይትገብር ቤት እግዚአብሔር ዘይትመጽእ ኮታስ ብውሕድ እቲ እግዚአብሔር ዝደልዮ ከባኻ ዘይትጸውም እዚ ዘይትገብር ትኮይንካ ብዛዕባ እዚ ብዙሕ ክዛረብ ኣይደልን እዚ ርእሲ ግን ንመን ይመስልኩም እዚ ርእሲ ኣብቲ መንፈሳዊ ህይወት ሒዝና ዘለና ሰባት መንፈሳዊ ህይወት ሒዝና ከነስና ብዙሕ ፈተነታት ዘጋጥመና ኣብ ህይወትና ማለት እዩ ስለዚ ጉዕዞና ምስ እግዚአብሔር ደኣ ንቐጽል እምበር እግዚአብሔር ኣምላኽ ንሰናይና እዩ ዝገብሮ ጽባሕንኮ ኣብ ሕልናና ዘይነበረ ክንበጽሖ ኢና ዝብል ከም ሓሳቡ እኳ ኸፊሉ ዘይነበረ እግዚአብሔር ኣምላኽ ጸጋ ክበና እዩ ዓብ ነገር ሰናይ ነገር ክበና እዩ ግን ኣብቲ መንገዲ በቲ ዝከኣለና እሙናት ኮይና ክንጓዓዝ ጥራይ ዘለና ክንወድቕ ንኽእል ኢና ኣጆኹም እዚ ቅድሚኹም ኮይኑ ዝዛረብ ዘሎ ሰብ ዓብይ ውድቀት ሰብ ክወድቆ ዘይክእል ውድቀት እውን ወዲቑ እዩ መንፈሳዊ ህይወት ወዲቑ ግን እግዚአብሔር ኣብ ውድቀት ኣይገደፎን ኣተንሲኡ ኣሕቢስዎ እዩ እግዚአብሔር ስለዚ ዋላ ከቢድ ውድቀት ሰብ ዘይወድቆ ወዲቐ እንተበልካ ዋላ ንኣምላኽካ እኳ እንተክሓትካ እግዚአብሔር ኣምላኽ ከተንስኣካ
ሕድሰካኒ ንስኻ በቲኣት ከኣለካ ዓቕሚ እሙን ኩን እቲ ዘይትኽእሎ ድማ እግዚኣብሔር እዩ ዝገብሮ ዋላ እንተ ወዲቕካ እኳ ኣብ ዓብ ውድቀት እግዚኣብሔር ከተንስኣካ እዩ እግዚአብሔር ከተንስኣካ እዩ ኣነ ናይ እግዚአብሔር እየ ውላደይ ድማ ናይ እግዚአብሔር እዩ ውላደይ ናይ እግዚአብሔር እዩ ኣነ ከም እሙን ኣገልጋሊ ኮይነ ደኣ ንውላደይ ተዋሂብኒ ዘሎ ቅድሚ እግዚአብሔር እምቦ ናይ ሓቂ ኣቦ ኣለዎ ኣነ ይኮንኩ ናይ ሓቂ ኣቦኦም ንደቀይ ሰማያዊ ኣምላኽ እግዚአብሔር ኣምላኽ ካባይ ንላዕሊ ዝድምፀሎም ካባይ ንላዕሊ ዝሓልየሎም ካባይ ንላዕሊ ኣዒንቱ ዘተኩር ዘሎ እግዚአብሔር ፈጣሪኦም እዩ ኣነ ይኮንኩ ስለዚ ኣነ ብዛዕባ ደቀይ ዝጭነቕ እንድሕር ኮይነ እግዚአብሔር ኣይጭነቐልናን ኣነ ብደቀይ ዝሓስብ እንተኮይነ እግዚአብሔር ኣይሓስበሎም ንደቀይ ኣነ ንደቀይ ፅቡቕ ዝምነየሎም እንተኮይነ እግዚአብሔር ፅቡቕ ኣይምነየሎም እንታይ ይብለና ቃል ኣምላኽ መሲልኩም ንስኹም ክፉኣት ከነስኹም ሲ ወድኹም እንጀራ ለሚንኩም ሲ ተመን ትህብዎ ዶ ይብል ተመን ትህብዎ ኣይትህብዎን እኮ ክፉኣት ከነስኹም ማለት ሲ ኃጢአተኛታት ከነስኹም ንደቅኹም ሰናይ ትገብሩሎም ካብ ኮንኩም ሲ ኣነ ሰማያዊ ኣምላኽ ሲ ክንድምንታይ ሰናይ ዘይገብረልኩም ይብል እግዚአብሔር ኣምላኽ ስለዚ እምበኣር እግዚአብሔር ብፈተነ ዘሕልፈኒ ዘሎ እንታይ ይገብር ኣሎ ይፈልጥ ሓደ ነገር ግን ክፍለጥ ኣለዎ ሓደ ነገር እዚኣ ኣብ ሕልናና ኩሉ ግዜ ንግበራ ኩሉ ግዜ ነቐምጥ ኣብ ሕልና ቃል ኣምላኽ ሰሚዕኩም ዘይትፀናንዓሉ ሰዓት ክትበፅሑ ትኽእሉ ኢኹም ብዛዕባ እዚ ድሓን ኣይትሸገሩ ከም ፍልጠት ኣብ እምሮኹም ግን ኮፍ ይበል ንሱ ድማ እንታይ ይመሲልኩም ናይ ብሓቂ ኩሉ ፈተነ ከቢድ ፈተነ ምስ ሓለፍና ምስ ፈረስና ኣብ እዋኑን ሰዓቱን ምስ ተሰገርናዮ ዝጉዕዞ እግዚአብሔር ሓንቲ ነገር ኣሎ ንዓይ ዘፍለጠኒ እንታይ ቀሚጥለይ መሲልኩም ሃመማ ኣብዚ ግንባረይ ክትዓልፍ ከላ ሃመማ እግዚአብሔር እንታይ ኢሉ መሲሉ እዚኣ ሃመማ ኣብ ግንባርካ ትዓልፍ ዘላ ኣነ ስለ ዘፍቀድኩላ ጥራያ ትዓልፍ ዘላ ኣነ እንተ ዘይፍቅደላ ኣይመዓለበትን ሒዝኩም ዘለኹም እግዚአብሔር ኣምላኽ ኣብ ህይወተይ ብምሉኡ ዝመፀ ፈተነ እግዚአብሔር ስለ ዘፍቀዶ ደኣ ይመፅእ ዘሎ እምበር እግዚአብሔር ዘይፍቀዶ ወላ ሓንቲ ነገር ዝመፅእ የለን ሃመማ እኳ እግዚአብሔር ስለ ዘፍቀደላ ኣብዚ ግንባረይ ትዓልፍ እግዚአብሔር እንተ ዘይፍቀደላ ኣይትዓልፍን እዩ ፀጉሪ ርእስኹም ሲ ቁፁር እዩ ይብል እግዚአብሔር ኣምላኽ ፀጉሪ ርእስኹም ቁፁር እዩ ነፍሲ ፀጉሪ ነፍሲ ወከፍ ፀጉሪ እግዚአብሔር ኣምላኽ ብቁፅሪ እዩ ዝፈልጣ እዩ እግዚአብሔር ኣምላኽ ክንደይ ቁፅሪ እዚ ጭሕማይሲ እዚ ንግደፎሞ ዝርእሰይ ኣብዚ እዚ ጭሕማይሲ ብዙሕ ፀጉሪ ኣሎ ሓቀይ ክንደይ ከም ዘሎስ ፍርቁ ፈልጦ ርብዑ እዚአን ክፋል እዚአን ሲ ክንደይ ፀጉሪ ኮና እዚአን ኣብ ዘለዋ ፈልጥ ኣይፈልጥን እየ እግዚአብሔር ግን እዚ ኩሉ ይቆፅሮ እዩ ትወደቕ ፀጉሪ ዓይነይቲ ቁፅሪ ከም ዝወደቐት ይፈልጥ እዩ ይብል እግዚአብሔር ኣምላኽ ፀጉሪ ርእስና እኮ ቁፁር እዩ ኣብ ቅድሚ እግዚአብሔር ኣምላኽ ክሳዕ ክንድምንታይ ብድቀት ይጥምተና ከም ዝኾነ ክሳዕ ክንድምንታይ ብድቀት ይፈልጠና ከም ዝኾነ እግዚአብሔር ክሳዕ ክንድምንታይ ብድቀት ይቋፃፀረና ከም ዝኾነ ስልጣን ኣብ ኢዱ ከም ዝኾነ ንኽረዳእና እግዚአብሔር ኣምላኽ ዝዛረቦ ቃል ስለዚ ብዘይገድስ እንታይ ዓይነት ፈተነ ኢና ንሓልፍ ዘለና ኣምላኽ ስለ ዘፍቀዶ እዩ እዚኣ መጀመርታ ፍለጦ ፅቡቕ ኣምላኽ እንተፍቂድዎ ኸ ስለምንታይ ዘፍቅዶ ዘሎ ኣነ ሓሳብ ሰናይ እምበር ሓሳብ ክፉእ የብለይን መፈፀምታን ተስፋን ንክህበኩም እምበር ክፉእ ክህበኩም ኣይኮንኩን ይብል እግዚአብሔር ኣምላኽ ስለዚ ክንቅዞ ከለና ክንጉህ ከለና ብውላትና ከጉሄና ስለ ዝደለየ ኣምላኽ ኣይኮነን ክፍውሰና ስለ ዝደለየ እዩ ንኣብነት ሓኪም ሓሚምካ ክትከዶ ከለካ ሕማምካ ቅድም ደይኮነን ዝምርምር ትሚሉ ዲ ከኒና ዝህበካ ትሚሉ ከኒና ይበካ ንኮይ ሓኪም ሓቀይ ፅቡቅ ገይሩ ይምርምረካ ፅቡቅ ገይሩ ይሰምዓካ ፀገምካን ሽግርካን ይፈልጥ ብድሕሪኡ መርመራ ይገብረልካ ብድሕሪኡ እዚ ሕማምካ ነዚ ከኒና ውሰዶ ይብለካ ኣይኮነን ድዩ ስለምንታይ ክፍውሰካ ስለ ዝደሊ እኮ እዩ መርመራ ዝግበረልካ እኮ እንታይ ሕማም ከም ዘለካ ንክፈልጥ እሞ መድሃኒት ንክእዝዘልካ እዩ እግዚአብሔር እንታይ ሕማም ኣሎ ውሽጥና ፅቡቅ ገይሩ ይፈልጥ እዩ ፈጣሪና እዩ ስለዚ ብኸመይና ንፍወስ ኣፀቢቑ ዝፈልጥ እግዚአብሔር ኣምላኽ
بخمينا نفوس صبوق غيري زفلت እግዚአብሔር አምላክ ስለዚህ በአር እትኹሉ ፈተና ኣብ ህይወተይ ዘምጾ ዘሎ እግዚአብሔር አምላክ ንፈውሲን ንመድኃኒትን ከም ዝኾነ ንፍለጦ ስለዚህ ኩላ ነገር ኣብ ህይወተይ ተጋጥም እግዚአብሔር ስለዘፍቀዳ ዝብል ኣብ ሕልና ንቀምጥ እግዚአብሔር እንተ ዘይፍቀዳስ በዚ ዝሓልፎ ዘለኹ ኣይመሓለፍኩም ጽቡቕ እዚ ሓደ ፍልጠት እዩ ብድሕሪኡ ኸ እሞ እግዚአብሔር እንድሕር ኣፍቂድዎስ ንሰናየይ ከም ዝኾነ ከዓ ፍሉጥ እዩ ዝብል መደምደምታ ክወስድ ኣለኒ ምክንያቱ እቲ ቃል እንታይ ዝብለና ኣነ ዝሓስበልኩም ዘለኹ ሓሳብ እፈልጦ እየ መፈፀምታን ተስፋን ክህበኩም ሲ ሓሳብ ደሓን እምበር ሓሳብ ክፉእ የብለይን ኣነ እግዚአብሔር ተዛሪበ ኣለኹ ቃሉ ንእመኖ ኣነ እግዚአብሔር ተዛሪበ ኣለኹ እንተኢሉ እግዚአብሔር ተዛሪበ እዩ ስለዚ እምበኣር ብደቀይ ክፍተን ከለኹ ኣነ ደቀይ ብሕማም ፀገም እንተለዎም ናይ ባህርያት ፀገም እንተለዎም ዝኾነ ጉድለት እንተለዎም ዝኾነ ፈተነ ብዘይገድስ ኣብ ደቀይ ይርኢ እንተለኹ እግዚአብሔር ንዕኦም ሓርዩ እዩ ሂብኒ መጀመርታ ይፈልጥ እዩ ከይመፁ ከለዉ እንታይ ቆልዑ ከም ዝህበኒ ይፈልጥ እዩ እግዚአብሔር መን እዩ ዝህበኒ ዘሎ ይፈልጥ እዩ ውሽጠይ እንታይ ከም ዘድልየኒ ከም ሓኪም ኣቐዲሙ እግዚአብሔር ይፈልጥ እዩ ስለዚ ንዓይ ዝኾኑ ውላድ ሂብኒ ኣሎ ብኦም ድማ መስቀለይ ተሰኪመ ደድሕሪ ክርስቶስ ክኸይድ እየ ዘለኒ ኣብ መወዳእታ ምስ ክርስቶስ ትመውት ምስ ክርስቶስ ክትንስእ ከፍለኒ እዩ ትፈተነ ኣብ ኣምላኽ ፀኒዐ እንተኸይደ ማለት እዩ መንፈሳዊ ህይወት እንተለኹ ማለት እዩ ብዙሕ ፈተነታት ብደቅና እንዳሓለፍና ኣብ እግዚአብሔር ተዘየለና ግን ትርጉም የብሉ ብዛዕባ እዚኦም ካብ እግዚአብሔር ወፂና ዘለና መንፈሳዊ ህይወት ዘይጀመርና ጸሎት ዘይብልና ቤተክርስትያን ዘይንመጽእ ብሓቂ ንእግዚአብሔር ዘይንደልዮ ናይ ጣዕሳ ህይወት ዘይንመርሕ እንድሕር ኮይና ብዛዕባ እዚኦም ክዛረብ ኣይክእልን እየ ብዛዕባ እዚኦም ኣይኮንኩን ዝዛረብ ዘሎ ብዛዕባ እቲኦም ምስ እግዚአብሔር ከለኹም ንእግዚአብሔር በቲኣ ትከኣልዋ ዓቕሚ ከተስምርዎ ትፅዕሩ ዘለኹም ሰባት ዝመፀኩም ዘሎ ፈተነታት ንዓኹም እዩ ዝቃል እዚ እቲ ካልእ እውን እግዚአብሔር የብሉን ማለት ኣይኮነን ኩሉ ፍጥረት ኣቦ ኩሉ እዩ እግዚአብሔር ኣምላኽ ዋላ እቲኦም ንኣምላኽ የለን ዝብልዎ እኮ መንዲ ፈጢርዎም ኣምላኽ እኮ እዩ ኣቦ ኩሉ ፍጥረት ሓደ እዩ እግዚአብሔር ኣምላኽ ናይ ኩሉ ሰብ ዘበለ ኣቦ ሓደ እዩ ግን ንሕና ብዛዕባ እቲኦም ኣብ መንገዲ ብዛዕባ ነዚ ኣቦ ከም ኣቦ ዝቕበልዎ ሰባት ከም ውሉድ ኮይኖም ክመላለሱ ዝደልዩ ዝፍትኑ ዘለዉ ብዓቕሞም ሰባት እየ ዝዛረብ ዘለኹ ኣነ እቲኦም ካልኦት ፈጣሪኦም ኣለዎም ብዛዕባኡ ንሕና ግን ነቲኦም ውሉድ ንበሃል ነቲኦም ክርስቲያን ንበሃል ነቲኦም ብቲኣ ትከኣለና ንፅዕር ዘለና መንገዲ መንፈሳዊ ህይወት ግን እግዚአብሔር እዚ ምፅንናዕ ቃል ይህበና ኣሎ ስለዚ ንሓልፎ ዘለና እግዚአብሔር ኣምላኽ ፅቡቕ ገይሩ ዝፈልጥ ፅቡቕ ምሳና ኣለዎ ኣብኡ ኣሎ ምሳና እንዳበኸና ኣብኡ ኣሎ ምሳና ሓቂ እየ ዝብለኩም ዘለኹ እንዳበኸና ደው ኢሉ ኣለዉ ምሳና ብመንፈስ ስለ ዘይንሪኦ ኢና ናይ ስጋ ነገር ምስ ተሳገርና ትንሳኤ ድሕሪ ትንሳኤ ዓብ ፈተነ እኮ ይሓልፍ ይወዲ ሰብ ዓብዪ ማለት እየ ብስጋ ዘሎ ሰብ ግን ገና ብስጋ ዘሎ ሰብ ናይ ስጋ ነገር ዘይሰዓረ ሰብ ፈተንኡ ብመጠኑ እዩ ድሕሪ ትንሳኤ እኮ ምስ ኣጋንንቲ እኮ ኢኻ ትፍተን በጋንንቲ ፊት ንፊት ምስ ኣጋንንቲ ኢኻ ትፍተን በጋንንቲ ኢኻ ትፍተን ቀሊል ፈተነ ኣይኮነን ማለት እየ ምስ ክልተ ዓበይቲ ኣራዊት ኢና ንፍተን እቲኦም ትንሳኤ ዝተሳተፉ ሰባት ስለዚ ፈተነና ቀሊል ኣይኮነን ግን እንታይ ክብለኩም ደለ እግዚአብሔር ደው ኢሉ እኳ ምሳና ከም ዘሎ ብመንፈስ ንፈልጥ ኢና ምክንያቱ ሰብነት ካለ ቢስካየ ዘለካ ረቂቕ ባህሪ ስለዝኾነ መላእኽቲ ክኸበኻ ከለዉ ይስማዓካ እግዚአብሔር ምሳኻ ደው ኢሉ ከሎ ይስማዓካ ትፈልጥ ኢኻ ምሳኻ ከም ዘሎ እግዚአብሔር ትርእዮ ብዒንትኻ በዚአን ዋላይ ትርኣዮሲ ብመንፈስ ምሳኻ ደው ኢሉ ከም ዘሎ ትፈልጥ ኢኻ እግዚአብሔር ኣምላኽ ስለዚ ኣሎ ምሳና ማለት እዩ ኣብቲ ፈተነና ኣሎ ኣብቲ ጭንቅና ኣሎ ሐዋርያት ኣብ መርከብ እንዳኸዱ ማዕበል ክጋላበጥ ከሎ ንፋስ ማይ ኣብ መርከብ እንዳኣተወ ክጥሕሉ ክንጥሕሊና ኢሎም ክእውዩ ከለዉ ክርስቶስ ምስኦም ደቂሱ ነይሩ ምስኦም እኮ እዩ ዘሎ እቲ መርከብ ንሶም ክጭነቑ ክርበሹ ንመውት ኣለና እንዳበሉ ክርስቶስ ግን ምስኦም እዩ ደቂሱ እንታይ ማለት እዩ ድቃስ ንሕና ብፈተነ ክንሓልፍ ከለና ብከቢድ ፈተነ እግዚአብሔር ዘይርኤና ዘሎ
እግዚአብሔር ዘይሰርሕ ዘሎ እግዚአብሔር ዘይሰምዓና ዘሎ በቃ ደቂሱ ዘሎ ኮይኑ ዝስማዓና ከምኡ እዩ ዝገብረካ ትፈተነ ማለት እዩ ባህሪኡ ናቱ እዩ ብእምነት ግን ብእምነት ምሳና ኣሎ እግዚአብሔር አምላክ ጥርዚ ክንከይድ ከለና እኮ ህድአት ዝህበና መንዲ ማዕበል ህድእ ዘብሎ ባዕሉ እኮ እዩ እግዚአብሔር አምላክ ካብ ክንቋፃፀሮ ዘይንኽእል ደረጃ ክንከይድ ከለና እኮ ማዕበል ዝግ ዘብለልና ባዕሉ እኮ እዩ ምሕረት እግዚአብሔር አምላክ እዩ ምሕረት እግዚአብሔር አምላክ እዩ ስለዚ እምበኣር ክንፍተን ከለና አጆና የኽብለኩም ደለ አጆና እግዚአብሔር አምላክ ዓብ ነገር ይጽበየካ ስለ ዘሎ እዩ ንዓብ ነገር ይጽውዕ ስለ ዘሎ እዩ ንዓብ ነገር يحسب سلا زلو እግዚአብሔር አምላክ ካለ አይኮነን ካለ ሕማቅ ሐሳብ አይኮነን አነ ስለምንታይ ከም ዝወሪድኒ ስለምንታይ ከም ዝሳቀ ስለምንታይ አይንበል እግዚአብሔር ፈልጥ እግዚአብሔር ይህብካ መጽሐፍ ቅዱስ ሳይመለስ ይልኩም ውሉድ ህያብ እግዚአብሔር ውሉድ ህያብ እግዚአብሔር ደቀይ أنا ما أنت خولد يكون حسيبة يفلتنا أورا مثلا حسب إكزابيري أودات خولد حسيبة يفلتني ولا زبهرون أيدلني يعني سلزي دلله هو جن أي مثلا هي إكزابيري مناتهم تمزجني بالك كبر نخلو نسنايه كم زخنا فليته نزيهم دك أي ريد ما نعمل خير مزجن مالك سرح أملاخ أبدك أي ري يحبس زوجي هلو بزح نجار كلون نخلي زس أنا علق بزح نجار على تدرس أنا عن تايو هي بأملاك بمخانم دكاي بمفلات أي أملاك كم ذهبني بمفلات أي زي حب سن نجزابير تمزجن زبلو نجزابير زي ولا تمزجن عند حركة بيدني أبيني كم زخما عند حركوينكم أبوان فتنة زخد عند حركوينو ممزجن نجزابير قال أملاك زمزجون سبات كبيت فتنة عند حلفو قال أملاك زمزجون نأملاكم زمزجون مزجانا خب أفهم زي وقت سبات سمعتها نجزابير أملاك زي سجاز حدر الله يزول أنا مخنياتو أبوان فتنة أي مزجونين نجزابير أملاك يمرري نيمرر منفس كباير حق الله يزول نجزابير أملاك نيمزجانا منفس هبني كتعمني خمزجونو كشجرني خمزجونو كرهوني خمزجونو كقبدني خمزجونو بخبيت فتنة حلف خمزجونو أب عرفت الرهوان كله خاكم أب كل ساعة أب كل كناتنا أملاكي خمزجونو يزلي نيمزجانا قالات أب كنافر يقمت يزولون እግዚአብሔር አምላክ ስለዚህ ተማርር እንተለኻ አጆኻ ተመዝግን እንተለኻ አጆኻ ትደክም እንተለኻ አጆኻ ተስፋ ቆሪጽ እንተለኻ አጆኻ ተስፋኻ ክሕድሶ እግዚአብሔር አምላክ ወዲህ እንተለኻ በኸተፈት አጆኻ ኸልዕለካ እግዚአብሔር አምላክ ጉዩኻ እንተለኻ አጆኻ ኸጸናንዓካ እግዚአብሔር አምላክ ከጸናንዓካ ይመድኃኒ ዓለም ከጸናንዓካ እዩ አጆኺ ولود سلا زخنا هنا بخبيت فتنا نحلف ولود إجزابير سلا زخنا ولاد ناتو سلا زخنا هنا أجهم مليسنا نقرب بنو إجزابير أملا مليسنا نقرب دكنا مودعتهم انتاي كم زخنو انتاي كم زليوم إجزابير بعلو حزل لهم على مراني على أيكر ماكومن كم ولادي نمترشا نجار أبدكنا كنريو ندلين تاي موتي أيكون ولادي ولادو كموت كريو خلو اتنمترشا نجار أب ولادو كريو زقل ولادي موت ني ولادي صبق أنا دك أيلو من تزموتو نبي يمخلو نب أملاخهم نفتاريو سلز ولا زكوا سنا يو مالته ولا زي نب أملاخهم يو አይገርመኩም ወላ ሞት ማለት ጭንቅ ዘይኮነስ ወላ ሞት ኮይኑ ተትመጽእ ናብ ፈጣሪኦም እዮም ናብኡ እዮም ዝኸዱ ናብ ዕረፍቲ እቲ ተስፋና ዝኾነ እግዚአብሔር ኣብዚ ምድሪ ነብር ዘለናኮ መፈጸምጠና ክጽብቕ እሞ ኣብ መወዳእቱ ናብ ፈጣሪና ንክንከይድ ገጽ ንገጽ ክንሪኦ ምስኡ ብሰላምን ዕረፍትን ንዘለዓለም ብሓጎስ ንክንነብር ደይኮነን እሞ ደቅና ናብኡ እንተኸይዶምን ክንሕጎስ ስለዚ
موت እኳ እቲ ከቢድ ዝበሃል እኳ ብከምዚ ዕንት እንተሪእናዮ ቀሊል እዩ ማለት እዩ ቅድሚ እግዚአብሔር ኣምላኽ ምክንያቱ ናብቲ ኩላህና ንፅበዮ ዘለና እዮም ከይዶም ቀዲሞምና ዘለዉ ስለዚ እቲ ካልእ ሽግርና ይንእስ ኣይኮነን ይንእስ ናይ ዘለዓለም ህይወት ኣእምሮኡ ወዲ ሰብ ብናይ ዘለዓለም ህይወት መሊኡ ዘሎ ናይ ብሓቂ ዋላ ሞት ኮይኑ ብውላዱ ኣይጭነቕን እዩ ብፍጹም እየ ዝብለኩም ዘሎ ዋላ ሞት ኮይኑ እንተመፅኡ ኣይጭነቕን እቲ ሞት ኣይ ስለምንታይ ወደይ ወሲድካዮ ስለምንታይ ጓለይ ወሲድካዮ ኣይብልን ስለምንታይ እሱ ንባዕሉ ሲ ናብኡ ናብ ኣምላኹ ክኸይድ እዩ ዘልኮ ምክንያቱ ኣእምሮኡ ብዛዕባ ናይ ዘለዓለም ህይወት ዝሓስብ እንድሕር ኮይኑ ዕረፍቲ እዩ ዝደሊ ዘሎ ኣብቲ ናይ ዘለዓለም ዕረፍቲ ክኣቱ ስለ ዝደሊ ውላዱ ከይተረፈ ክኸይድ ከሎ እግዚኣብሔር እንቋዕ ናብቲ ዕረፍቲ እትኻዮ ንዓይ ድማ ንዕኡ ኣምስለኒ እዩ ዝብል ስለዚ ዋላ ተኸቢድ ኮይኑ ዝመፀና እኮ ኣብ ቅድሚ እግዚኣብሔር እንታይ እዩ እግዚኣብሔር ኣምላኽ ሰናይ ነገር ስለ ዝኾነ እግዚኣብሔር ብኣና ኣነ ንስኹምን ትሽግርና እንታይ መሲልኩም ብናይ ምድሪ ኢና ንሓስብ እግዚኣብሔር ግና ብዛዕባ ትፀባሕ ንኮ ምስኡ ንነብሮ እዩ ዝሓስብ ብዛዕባ ምድሪ ዘይሓስብ ኣይኮነን ኖ ዘድልየና ኣብ ምድሪ እውን ይህበና ይገብረልና እዩ እግዚኣብሔር ኣምላኽ እግዚኣብሔር ልዕሊ ኩሉ ዝደልዮ ግን መወዳእታና ኣብዚ ምድሪ መዘምዘሚና ምስኡ ንዘለኣለም ንክነብር እዩ ዝሓስብ ምእንቲ እዚ ከም ዕላማ ድማ ሰርሖ እዩ እግዚኣብሔር ኣምላኽ ስለዚ እቲ ንሓልፎ ዘለና ፈተነ ምእንቲ ናይ ዘለዓለም ዕላማ ዘለዎ ናይ ዘለዓለም ህይወት ዘለዎ በቲ ናይ መጨረሻ ክህበና ዝኽእል ሓጎስን ዕረፍትን ክሕጉሰና በዚ ክሕጉሰና ስለ ዝደሊ ወዲ ሰብ ብከቢድ ፈተነ ይሓልፍ ኩሉ ይኮነን እኮ ዝፍተን ኩሉ ወላዲ ይኮነን ዝፍተን ብውላዱ ወይ ኩሉ ሰብ ኣይኮነን ብከቢድ ፈተነ ዝሓልፍ እቲኦም ዘይተፈተንኩም መንገዲ እግዚኣብሔር የለኹምን ማለት ኣይኮነን ኖ ፅባሕ ንጎ ፈተነ ክህልወኩም ይኽእል እዩ ፅባሕ ንጎ ብሕጂ ዝመፃኩም ፈተነ ክህልወኩም ይኽእል ንፈልጦ ነገር የለን ማለት እየ ግን ወዲ ሰብ ኣብዚኣ ምድሪ ብከቢድ ብመከራን ብፀበባን ብጭንቅን ክሓልፍ ከም ዝኾነ ቃል ኣምላኽ ነግረና እንታይ ይብለና ኣብዚ ዓለም እዚኣ ብዙሕ መከራ ክትፀግቡ ኢኹም ይብል እግዚኣብሔር መከራ ከጋጥመኩም እዩ ኣብ ዓለም ብዙሕ መከራ ኣሎ ከሳድዱኹም እዮም ብዙሕ እዩ ዝብል እግዚኣብሔር ኣምላኽ ግና ኣጀኹም ኣነ ንዓለም ስዒረያ ይብል ንዓለም ስዒረያ ማለት ፈተነታት እዚ ዓለም ክርስቶስ ስዒርዎ እዩ ከይዱ ኣብ ብስጋ ማለት እዩ ስጋ ይለቢሱ መፅኡ እቲ ኣነ ንስኹምን ዘጋጥመና ፈተነ ንዕኡ ኣጋጢሞስ ንዕኡ ብሞትን ብትንሳኤን ስዒርዎ ብዕርገት ከይዱ እዩ ስለዚ ኣጀኹም ኣነ ነቲ ሽጉርኩም ብስጋ እኳ ይፈልጦ እዩ ኣምላኽ ርሑቕ ኢኻ ዘለኻ ንስኻ መንፈስ ኢኻ እቲ ንሕና ዘጋጥመና ዘሎ ብስጋ ኣይትፈልጥን ኢኻ ንኸይንብሎ ስጋ ለቢሱ ትፈተነ ኩሉ ረኺብዎ እዩ እግዚኣብሔር ኣምላኽ ወዲ ሰብ ኣብ ኩሉ ዓለም ዘሎ ተደሚሩ እኳ ከምቲ ክርስቶስ ዝተሰቃዮ ብስጋ ክንሰቃይ ኣነ ንስኹም ኣይንኽእልን ኢና ኣይንቕበሎን እውን ኢና ከቢድ እዩ ስለዚ እምበኣር ዋላ ብስጋ እኳ ዝተሰቃየ ክርስቶስ ኣምላኽ ኣለና ስቃይና ብስጋ እኳ ዝፈልጦ ማለት እዩ ስለዚ እምበኣር ፈተነና ንሰናይ እዩ እግዚአብሔር ዝሓስበና ዘሎ ሰናይ ነገር ሰናይ እዩ ሰናይ ጽቡቕ ነገር ጥራይ እዩ እግዚአብሔር ዝሓስብ ብውላዱ ጽቡቕ ንስኻ ወድኻ ጥዑይ ክኾነልካ ፍጹም ክኾነልካ ፍጹም ስነ ስርዓት ዘለዎ ፍጹም መንፈሳውነት ዘለዎ ፍጹም ፍቅሪ እግዚአብሔር ፍቅሪ ሰብን ዘለዎ ፍጹም ትሕትና ዘለዎ ብኩሉ ፍጹምነት እኮ ንውላድካ መልበስካዮ እኮ ኣይነልብሶም እንዲና እንደቅና ዓመተ ዝህልወናስ ብኩሉ ፍጹማት ምገበርናዮ በቲ ኩሉ ሰናይ ዘበለ ፍጹማት ምገበርናዮ ንሕና ኣብ ዓለም ብስጋ እንዳተጎደትና እሞ ከዓ ሓጢአተኛታት ከነስና ንደቅና እዚ ሰናይ ነገር ንምነየሎም ኢና እቲ ቅዱስ እግዚአብሔር ኣምላክ እንታይ የምነየሎ ንደቅና ንዓና እንታይ የምነየሎ እንታይ መስለኩም እቲ ንጹህ ዝኾነ ባህሪ ቃል ኣምላኽ እንታይ ይብለና
እግዚአብሔር ፍቅሪ እዩ እግዚአብሔር ፍቅሪ እዩ እግዚአብሔር ፍቅሪ እዩ ካልእ የብሉን እግዚአብሔር አምላክ እግዚአብሔር ፍቅሪ እዩ እዚኣ ፍቅሪ ድማ ደረትን ዶቡን ዘለዋ ፍቅሪ ኣይኮነት ንዓይ ንዓኹምን ብፍጹም ፍቅሪ ይጥምተና እግዚአብሔር አምላክ بفتصم حيوت يتمتنا እግዚአብሔር አምላክ بفتصم ርህራሄ يتمتنا እግዚአብሔር አምላክ ፈተነና ግን ክብድ ክብል ስለዝኽእል ሓንሳብ ዋላ ፍቅርን ምሕረትን እግዚአብሔር ካብ ውሽጥና ክወፅእ ይኽእል እዩ ብዙሓት ቅዱሳን ድማ ክሳዕ ክንዲዝዮም ተፈቲኖም ዋላ ንጸሎት ቆይሞም ክጽልዩ ዘይክእሉ እዋንን ደረጃን ወጽሑ እዮም ፍቅር እግዚአብሔርን ምሕረት እግዚአብሔርን ካብ ውሽጦም ብፍጹም ተሓቂቁ ዝኸደሉ ስሓት ኣሎ እዚ ግን እቲ ዓብይ ፈተነ ዝበሃል ማለት እዩ በቃ ልዕሊ እዚ ሰብ ልዕሊ እዚ ክፍተን ኣይክእልን እዩ ፍቅርን ምሕረትን እግዚአብሔር ካብ ውሽጥካ ክውሰድ ከሎ ወላ ሓንቲ እቲ ሰናይ ዝበሃል ካብ ውሽጥካ ብፍጹም ክእለ ከሎ ከቢድ ነገር እዚ ከቢድ እዩ ከም ሰብ ማለት እዩ እግዚአብሔር ግን የኽእለካ ስለዚ እቲ ከቢድ ፈተነ ዝበሃል እኮ ንወዲ ሰብ ክወርዶ ዝኽእል ኣብኣ እግዚአብሔር ስለ ዘሎ ኢና ንኽእሎ እኮ ኣይንኽእሎን ንእሽተይ ፈተነ እኮ ወዲ ሰብ ኣይክእሎን ኣይከኣልን እኮ እዩ ኣይንኽእሎን ኢና ንንስኹም እግዚአብሔር ስለ ዘኽእለና ኢና ንኽእሎ ዘለና ስለዚ እቲ መንገዲ ካብ መጀመርትኡ ክሳዕ መወዳእትኡ እግዚአብሔር እንታይ ይብል ኣልፋን ኦሜጋን ኣነ መጀመርታን መወዳእታን ኣነ ክንፍጠር ከለና ፍጥረትና ዝጀመረ ክርስቶስ ንሱ እዩ ክንመውት ከለና ካብዚ ዓለም ድማ ህይወትና ዘዛዝም ድማ እግዚአብሔር እዩ ካብ ንፍጠርን ክሳዕ ንመውትን እቲ ኩሉ ኣብቲ መንገዲ ምሳና ዝህሉ እግዚአብሔር አምላክ እዩ ክርስቶስ እዩ ምሳና ኣሎ ኩሉ ግዜ ኣብቲ መንገዲ ኣሎ ምሳና እግዚአብሔር አምላክ ክነግረኩም በኣል መሊስና ክንፍተን ከለና ኣብቲ እዋን ከቢድ ፈተነ ሽዑ እዩ ክርስቶስ መሊሱ ዝፅጋዓና በሉ ኣጀኹ ኣነ ብወገነይ ኣብ ከቢድ ፈተነ ክህሉ ከለኹ ንጸሎት ክቀውም ከለኹ ኣብ ሰብነተይ ዝስማዓኒ ሰላም ብምንም ተኣምር ክገልጸልኩም ኣይክእልን እዩ ናይ እግዚአብሔር ቅርበት ኣዝዩ ሽዑ እግዚአብሔር አምላክ ዝቐርብ ምሳ ውሽጠይ እንዳፈረስኩ ንእግዚአብሔር ብቀረባ ዝፈልጦ ሽዑ እዩ ክነግረኩም ብቀረባ ዝፈልጦ ሽዑ እዩ ኣብ እዋን ከቢድ ፈተነ ኣጆና ኩሉ ወላዲ ኩሉ ወላዲት ኣጆና እግዚአብሔር ምሳና ኣሎ ብፍጹም ኣይገድፈናን እግዚአብሔር ኣይገድፈናን እዩ በቃ ብፍቅሪ ፈጢርና እግዚአብሔር አምላክ ስለ ዝተፈቀርና ብኡ ኢና መፂና ናብዚኣ ምድሪ ኣብ ሕልና ንድንግል ማርያም እንታይ ንብላ ኣብ ሕልና እግዚአብሔር ኔራ ዝበሃል ትምህርቲ ኣሎ ቀጻሊ ማለት እዩ ዝመፃና ብሓቂ ኣብ ሕልንኡ ኔራ ክነግረኩም እየ ግን ሓደ ነገር እዚ ዘረባ እዚ ሰሚዕኩም ወይ ትፈልጡን ኢኹም ኣነ ንስኹምን ኣብ ሕልና እግዚአብሔር እንተዘይንነብር ከም ሰባት ተፈጢርና ኣብዚ ዓለም ኣይመፀና سمعكم ندو أب حلنا እግዚአብሔር أنت زين نبر روبيل أب حلنا እግዚአብሔር أنت زين نبر كي تولدكم تفطيرة خمس أي مخالكون أبزي أمدر عالم ندنقل ماريان ترى يكون كل فطور تفطيره زلوا أب حلنا እግዚአብሔር سلز نبر يز فطوره كم نقل ماريان كوينا مالك يكون كنا جن أب حلنا أب حساب እግዚአብሔር سلز نبرنا إنا بسجان متصدلناكم أب حساب እግዚአብሔር زين نبر أبزي مدر خمس أيكونون يا من يلو خمس بيتي زاتو سي بيتي زخفت كل سبتر ايدي يكون زاتو زمدري اذا عالم كله كون እግዚአብሔር املاك ناب عالم زمص سبكو املا بحسب املاك زنبر طراي سبي بحسب املاك زنبرو كلهم مستفطروا ابت موداتا كروسوس مسيني عالم ነገር ከበቀዒ مولاد زبال አይኮሉን ይብልፍሪ ስለምንታ እቲኦም كلهم بحسب املاك زنبرو ተወለዲዮም ተፈጺሞም ተወዲዩ ማለት سكون الله تود شعو يخرصوص زمتص شعو مولا زبال يلن يقارصي مخنياتو اب حلنا እግዚአብሔር ዝነበሩ ሰባት ኩሎም መጽዮም እቲ ክነብርዎ ዝነበሮም ህይወት ነቢሮሞ شعو እቲ ዝበዮም ዘሎ ኣክሊል ህይወት ራዮም ዝቕበሉ ማለት እዩ ስለዚ ፈተነና ንሰናይ ነገር እዩ ንዕቤት እዩ ንጸድቂ እዩ ንቅድስና እዩ
ጸጋ ኣምላኽ ንኽንወርስ እዩ ንኣምላኽና ንኽንመስል እዩ ንሰናይ ነገር እዩ እግዚአብሔር ኣምላኽ ዘምጾ ንኽፉእ ነገር ኣይኮነን ክጎድኣና ክሓስየና በቃ ንስኹም ውላደይ ኣይርኤኩምን የድል ከምኡ ክብለና ኣይኮነን ኣይብልን እዩ እግዚአብሔር ኣምላኽ ብፍጹም ኣይብልን እግዚአብሔር ኣምላኽ ስለዚ እዚ ከም ናይ ምጽንናዕ ቃል ካብ እግዚአብሔር ተቐበልዎ ኩሉ ነዚ ቃል ትሰምዑ ዘለኹም ድማ ንኩሉ ሸር ግበርዎ ንኩሉ ወላዲ ኣብ ዝተፈላለየ ፈተነ ዘሎ ንኩሉ ውሉድ ብወላዲ ዝፍተን ዘሎ እውን ሽግር የለን ንኩሉ ሸር ግበርዎ ንኩሉ ከምቲ ዘድልዮም እግዚአብሔር ኣምላኽ ቃል ህይወት ይሃቦ ስለዚ እምበኣር ሃመማ እኳ ኣብዚ ግንባረይ እግዚአብሔር እንተዘይፍቀደላ ኣይተዓልብን እያ ነዚኣ ንፍለጣ ሃመማ ኣብዚኣ ግንባረይ ኣይተዓልብን እያ እግዚአብሔር እንተዘይፍቀደላ ስለዚ ኣብ ህይወተይ ዝፍፀም ብምሉእ ብረቂቕን ብደቂቕን እግዚአብሔር ኣምላኽ ዝፈልጦን እግዚአብሔር ኣምላኽ ዘፍቀዶን ዝኸውን ጽቡቕ እግዚአብሔር ኣምላኽ ካብ ኣፍቀዶ ፍቃዱ ካብ ኮነ ኣብ ሕልናይ ክዕርፍ እዩ እዚ ከም ፍልጠት ኮፍ ይበል ድሓር ዋላ እንዳተጨነቀ ርዳእኒ ምክንያቱ ዋላ ከቢድ ፈተነ ናይ ቃላት ምጽንናዕ ካብ ኣምላኽ ተቐቢልካ እኳ ክትጸናናዓሉ ዘይትኽእል እዋን ክህሉ ይኽእል እዩ ግን ኣጆና ድሓር ከም ሓሳብ ግን ኮፍ ይበል ኣብዚ ከም ሓሳብ እኹል እዩ ንሱ ከም ሓሳብ ኮፍ ይበል እግዚአብሔር ሃመማ ኣብዚኣ ግንባረይ ብዘይ ፍቃዱ ኣይተዓልብን እያ ትውዳእ 4 ነጥቢ ተራዳዲእና መስለኒ ስለዚ እግዚአብሔር ድማ ካብ ኣፍቀሮ በዚ ደቀይ ብፍቃዱ ካብ ተዋህቡኒ እቲ ናይ ደቀይ ኩነታት ድማ ብፍቃድ እግዚአብሔር ካብ ኮነ ብጸሎት ብጾም ብምስጋና ብልመና ጥራይ ክሓልፎ ዘለኒ ማለት እዩ ትዝስማዓኒ ኩሉ ከቕርበሉ ይፈትን ወላ ሓንሳ እውን ብኣፍካ ክትዛረብ ዘይትኽእል ኣሎ ማለት እዩ ኩሉ ንኣምላኽ ኢልካዮስ ዘይበልካዮ ቃላት የለን ስለዚ እዚ ኣብ ምንታይ ክትበፅሕ ትኽእል ኣብስቕ ቁም ኣብ ቅድሚ እግዚአብሔር ኣምላኽ ደው በል ከምዚ ኢልካ ሽዑ ኣፍካ ኣይዛረብ ክትፅሊ እውን ኣይትኽእልን እኮ ኢኻ ሓንሳ ተሰኪምካዮ ዘለኻ ጓሂ ከጸለየካ ቁም ከምዚ በል ኣብ ቅድሚ እግዚአብሔር ደው ጥራይ በል ኣፍካይ ትዛረብ ደው በል ብውሽጥኻ ትርእየኒ ኣለኻ ኣምላኽ በሉ ውሽጠይ ትርእዮ ኣለኻ ህይወተይ ትርእዮ ኣለኻ ፈተነይ ትርእዮ ኣለኻ ኣምላኽ ምሳይኩ ኣይትፈለየኒ ርድኣኒ እዚ ምባል እውን ኣይድልየናን እኮ እዩ ምክንያቱ ኣይፍለየና እዩ ክረድኣና እዩ ምሳና እዩ ንዓና ደስ ንምባል ኢና ንጽልዮ እምበር እዚ እግዚአብሔር ከይበልናዮ ዝህበና ፀጉኡ እዩ ክሳብ ሕጂ ብህይወት ነብር ዘለና ትማሊ እኮ ዝተዓንቀፍናዮ እኮ ምሞትና ነርና እግዚአብሔር ካብቲ ኣነይ ትማሊ እኮ ኣሕልፈኒ እኮ ይበልናየን ባዕሉ ይሕልፍና ክሳብ ሕጂ ብሰላም ንኽነብር ብህይወት ንኽነብር እኮ ኣነ ኮንኩን ኣብ ሰከን ንኣምላኽ ብህይወት ኣንብረን ኣይኮነን ኣብ ሰከን ወዲ ሰብ ዝመፆ ፈተነታት እኮ ከቢድ እግዚአብሔር ግን ይኣልዮ ማለት ይኣልዮ ብፀጉኡ እዩ ለሚና ይኮናን ኮና አለ ነው ብፀጉኡ ኣቦ ስለ ዝኾነ ናይ ሓቂ ኣቦ ስለ ዝኾነ ይኣልየልና እግዚአብሔር ኣምላኽ ስለዚ ግን ምሳይ ኩን ክብሎ ከለኹ ምሳይ ከም ዝኾነ ክስማዓኒ ምእንቲ እቲ እምነት ክውስኸኒ ምሳይ ከም ዘሎ ብውሽጠይ ብሓቂ ንኽኣምን እቲ ፀጋ ናይ እምነት ፀጋ ክህበኒ ስለ ዘድልየ ከምኡ ዝብል እምበር ስለ ዘየለ ኣይኮነን ኖ ኣሎ ኦልሬዲ ኣሎ እግዚአብሔር ምሳኽ ኣሎ እግዚአብሔር ድሮ ስለዚ ዋላ ቃላት ኣፍ ኣቢና እኮ ሙቋም ጥራይ ትቆመሉ ሰዓት ኣሎ ቅድሚ እግዚአብሔር ደው ብውሽጥኻ ጥራይ ትዛረብ ማለት እዩ ዋላ ናይ ውሽጢ ዘረባ እውን ዝሃድኣሉ እዋን ኣሎ ከምዚኣ ውሽጥኻ ዘረባ የቋርፅ መልሓስካ ዘረባ የቋርፅ ኩሉ ትቀውም ጥራይ ጸሎት እዩ ዝውን እዚ እውን ዓብይ ጸሎት እዩ ካብቲ ትማሊ ብዘይ ፈተነ ጽቡቕ ጌርካ ቃላት እንዳደጋገምካ ትጽልዮ ዝነበርካ ጸሎት ብብይትን ብዕፅፍን እዚኣ ንሓሙሽተ ደቂቕ ኣብ እዋን ከቢድ ፈተነ ቆይምካ ኣብ ቅድሚ እግዚአብሔር ሓንቲ ከይተዛረብካ ብውሽጥኻ ብኣፍካ እውን ሓንቲ ከይተዛረብካ ብሓሙሽተ ደቂቕ ትቆማ ብዕፅፍታት ንሳ ትሓይሽ
ንሳት ሓይሽ ኣብ እዋን ፈተነ ንጽልዮ ጸሎት ኩሉ ግዜ ተኺሉ ናብ ከብዲ ኣምላኽ ዝኣቱ ኣብ ሕልና ኣምላኽ ዝኣቱ ኣብ ልቢ ኣምላኽ ዝኣቱ ምክንያቱ ሃና ውላድ ኣቢዋ ክትጭነቅ ከላ ኣብ ቤት መቅደስ ምስ ከደት ኣፋ ጥራይ ከምዚ እንዳበለ ድምፂ ዘይብላ ንኣምላኽ ምስ ኣምላኻ ትቃለስ ነይራ ብውሽጢ ረኣይዎ ውላድ ብዘይምንባራ ብዙሕ ትጭነቕ ስለ ዝነበረት ጭንቀታ ኣራጊፋ ብውሽጢ ኣፋ ከይተዛረበ ትኺሉ ድማ ናብ ሕልና ናብ ልቢ ኣምላኽ ይበፅሑ ትቓ ከምቲ ዝተባሃላ ንዓመታ ድማ ውላድ ተዋህበ ስለዚ ቃላት ስለ ዝተዛረብና ስለ ዘንዋሕና እውን ኣይኮነ ኣብ ዕንቆት ፈተነ ንጽልዮ ጸሎት እግዚአብሔር ይቕበሎ እዩ ከም ዓቢ መስዋዕቲ ገይሩ ዝቕበሎ ኣብ እዋን ፈተነ ከለና ናይ ምዝጋና ቃል ካብ ኣፍና ዝወፅእ ዓቢ ካብዚ ዝዓቢ መስዋዕቲ ወዲ ሰብ ከቕርበሉ ይክእልን እዩ እግዚአብሔር በቲ ዘይንደልዮ መገዲ እንዳመርሐና እግዚአብሔር ፍቃድካ ይኹን ክንብሎ ከለና ካብዚ ንላዕሊ ክንገብር ኣይንኽእልን ኢና ደቂ ሰባት ስለዚ ኣነ ንስኹም በቲ ዘይንደልዮ መንገዲ እግዚአብሔር ክመርሐና ከሎ ፍቃድካ ይኹን እንተኢልናዮ ንሳገር ኢና ዘለና ፍለጥዎ እዚ ንሳገር ፍቃድካ ይኹን ክንብሎ ከለና ንእግዚአብሔር ኣምላኽ ክንጭነቕ ከለና ብዙሕ ፈተና ክበፅሓና ከሎ ተመዝገን እንተኢልናዮ ከዓ እዚኣ ኣነ ኣይገብራነይ ክሳብ ሕጂ ንእግዚአብሔር ሃበኒ እየ ዝብሎ ናይ ምዝጋና ጸጋ ሃበኒ ከምቲ ብዙሕ ዘማረርኩኻ እግዚአብሔር ኣምላኽ ሕጂ ብዙሕ ከመዝግነካ ናይ ምዝጋና ቃላት ኣብ ኣፈይ ሃበኒ እየ ዝብሎ ንእግዚአብሔር ስለዚ እምበኣር ከማና ዝወደቐ የለን ከማና ዝዓሸወ ኣብ ፈተነ የለን ከማና ሕማቕ ዝገበረ ሰብ የለን ከማና ከዓ ጸጋ እግዚአብሔር ዝተቐበለ ምሕረት እግዚአብሔር ዝተቐበለ ከዓ የለን ብሓቂ እየ ዝብለኩም እግዚአብሔር ኣምላኽ መሓሪ ክንብሎ ከለና ንበዓል ኣነ ስለ ዝምሕረና እዩ መሓሪ ዝበሃል ኣምላኽ እግዚአብሔር ኣምላኽ ነቲ ክፉእ ሰብ እንድሕር ምሒርዎ ኣምላኽ ብሓቂ መሓሪ እዩ ይበሃል ኣይበሃል እንዲ መዓዝ እግዚአብሔር መሓሪ ዝበሃል ንሓጣን ክምሕር ከሎ ይኮነ እዝራ እውን ከምኡ ኢሉ እኮ ንሓጢአተኛታት ስለትምሕር እኮ ኢኻ መሓሪ ትበሃል ኣምላኽ ስለዚ መሓሮም ንህዝበይ ኢሉ ምእንቲ ህዝቢ ክልምን ከሎ መሓረና ኣምላኽ ስለዚ እምበኣር ኣብ ቅድሚኹም ደው ኢሉ ዘሎ ዝዛረበኩም ዘሎ እዚ ቃል ኣምላኽ ሂወቱ እንተትፈልጡ ነርኩም ብዓቢ ተስፋ ምነበርኩም ብፍጹም እየ ዝብለኩም ዘለኹ ዓቢ ተስፋ ዝበሃል እውን ካባኹም ዋላ ሓደ እኳ ይምቆረፀን ነይሩ እንተ ዝቆረፁ እኳ ብተስፋ ምነበረ እንተ ተቆርፁ ተስፋ እኳ ብተስፋ ምነበርኩም ምክንያቱ ዋላ ኣብቲ ውጥቀት ኣብቲ ተስፋ ተቆርፀሉ ሰዓት እውን ተስፋ ምቁራፅ ዝበሃል ኣብ እግዚአብሔር የለን ምክንያቱ ሓሳብ እግዚአብሔር ሰናይ ሓሳብ እዩ መጊብልና ዘሎ መደብ ሰናይ እዩ ክፉእ ኣይኮነን ዝሓስብ እግዚአብሔር ኣምላኽ ንሕና ክፉእ ክንሓስብ ከለና ጽቡቕ ንሕና ክንደክም ከለና ሰናይ እዩ ዝሓስብ ሓይሊ እዩ ዝህብ እግዚአብሔር ኣምላኽ ስለዚ ኣብዚ ኣኽለና ብዝተፈላለየ ፈተነ ክንፍተን ከለና ኣብ ሂወትና ንሰናይና ከም ዝኾነ ምፍላጥ የድሊ ንሰናይና እግዚአብሔር ከም ዘፍቀዶ ምፍላጥ የድሊ እግዚአብሔር እንተ ዘየፍቀዶ ብፍጹም ኣይምመፀን ዝፈተነ ስለዚ ይርዮ ኣሎ እምበኣር እንተ ፍቂድዎ ኮይኑ ባዕሉ ፍቃዱ እንተኮይኑ ይርዮ ኣሎ ይከታተሎ ኣሎ ማለት እዩ ትተሓልፎ ዘለካ ናቱ ስራሕ እዩ ናቱ ዕዮ እዩ ናይ ፈጣሪኻ ዕዮ እዩ ናይ ኣቦኻ ዕዮ እዩ ይርዮ ኣሎ ባዕሉ ሒዝዎ ኣሎ ጉዳይካ መዓስ ከዛዝም እዩ ኣብ ኢዱ እዩ ዘሎ ብትዕግስቲ ጥራይ ምፅባይ ብእምነትን ብትዕግስትን ምፅባይ ኣጀኹም እግዚአብሔር ኣምላኽ ምስ ኩላኻትኩም ይኹን እግዚአብሔር ኣምላኽ ጽንዓት ይሃበና ኣብ ፈተነ ጽንዓት ይሃበና እግዚአብሔር ክንደክም ከለና ሓይልና ከም ንስሪ የሕድሶ እግዚአብሔር ክንወድቅ ከለና የተንስኣና እግዚአብሔር ክንግቡ ከለና የጸናንዓና እግዚአብሔር ካባና ርሒቁ ኮይኑ ዝስማዓና ሰዓት እግዚአብሔር ናቱ ቀሪብና ከም ዘሎ ብሓቂ ብመንፈስ ፀጉኡ ይሃበና ንፍለጥ ናብቲ መዲብልናን ሓሲብልናን ዘሎ ዓብን ሰናይን ነገርን ድማ እግዚአብሔር ኣምላኽ ነዚ ሂወት እዚ የርኤና
እግዚአብሔር አምላክ ይባርኩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሰማይ ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገልና ካብ ክፉእ ኣድሕነና እምበር ኣብ ፈተነ ይእትወና። መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንብለኪ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦ ሰላም ንብለኪ ንስኺ ካብ ኩለን ኣንስቲ ብረኽቲ ኢኺ ፍረ ከርስኺ ኢየሱስ ክርስቶስ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ ፍስቲ ደስ ይበልኪ ሓጢኣትና ምእንቲ ክሰረየልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኣብቲ ዝመጽእ ብሰላም የረኽበና እግዚአብሔር ኣምላኽ። ሰላም እግዚአብሔር ምሳኹም ይኹን።